ከናይ ውልክካ እዚያ ክልተ ነገር ኣብ ግዜ ውርድር ካብ ነፍስካ ዘይፍለያ ነገራት ንገረ ብዙሕ ኣይትሕሰብ ኣብ ግዜ ውርድር እየ ዝብለካ ዘለኹ ካብ ዕጥቅኻ ካብ ካስኮካ ካብ ኦኪያነካ ገለ ወፃኢ እዩ ክልተ ነገራት ኣብ ውሽጢ ነፍስካ ዘይትፈልየን ኩሉ ግዜ ውርድር እንታይ እየን መንፈሳዊ እምነት ብጣዕሚ እምነት ኣለኒ ኣብኡ እዚ ከም ተዋህዶ መጠን ማዕተበይ ኩል ሻብ ምስ ኣላ ማለት እዩ ኮርስ ካልእ መበላለል ችገብር ያ ዝሓንሳ የውፅዒ ግን ማዕተበይ ኣይውፃኒ ድርሳን ሚካኤል ካ ኩል ሻብ ኣብ ጆብያ ማለት ኣብ ዝኾነ ውድድር